ኣብዚ ዝስዕብ ታሪኽ ህይወቱ ክርስትያኖ ሮናልዶ እቲ ምስ ፓሪስ ምርግጋን ዝገበሮ ኣገዳሲ ቃለ መጠይቕ ብሰፊሕ ብዝርዝርን ቀሪብናልኩም ኣለና። ነዚ ገዛ ሓደስቲ ተኾንኩም ላይክ፣ ሳብስክራይብ ብምግባር ጀምሩ። መበገሲ ጉዕዞ ህይወቱን ክርስትያኖ ሮናልዶ ካብቲ ኣብ ደሴት ማድራ ፖርቱጋል ዝነበሮ ትሕት ዝበለ መነባብሮ ተበገሰ። ሮናልዶ ኣብታ ትሕት ዝበለት ዓዲ ኣብ ፋንሻል ማዴራ እዩ ዓብዩ። ኣቦኡ ከም ሓላዊ ስቱድዮም፣ ኣዲኡ ድማ ከም ሓላፊት ቤት ጽሕፈት ማሕበር ኮይኖም ይሰርሑ ነይሮም። ኣብ ድኻ ዝበሃል ኩነታት እኳ እንተዓበየ፣ ኩዕሶ እግሪ ግና ንህይወቱ ናይ ምቕያር ተስፋ ሂባቶ። ብዘይ ብሉጻት ብቕዓቱ፣ ሮናልዶ ንስድራ ቤቱ ካብቲ ዝነበርዎ ድኽነት ንምውጻእ ዓቢ ጻዕሪ ገይሩ እዩ። እቲ ብሓባር ዘሕለፍዎ ናይ ቁልዕነት እዋን ሎሚ ንዘለዎ ናይ ስራሕ ተወፋይነት መሰረት ኮይንዎ እዩ። ሮናልዶ ኣብ ንእስነቱ ምስ ኣንዶርኒያ ዝተባህለት ክለብ እዩ ናይ ፈለማ መዓልታቱ ኣሕሊፍዎ። ድሕሪኡ ናብ ናስዮናል ኣትዩ። ንዕቤቱ ናይታ ጋንታ ዓቢ ታራ ከም ዝነበሮ ይዝክር። ኣብ 12 ዓመቱ ናብ ሊዝበን ብምኻድ ንበይኑ ኣብ ዓቢ ከተማ ናይ መጀመርታ ስጉምቲ ወሰደ። እቲ ኣብ መጀመርታ ዘሕለፎ ናይ በይንነት ስምዒት ሎሚ ንዘለዎ ናይ መከላኸሊ ብቕዓት ኣሐይልዎ እዩ። ናይ ኣዲኡን ኣቦኡን ደገፍ ናይ ኩዕሶ እግሪ ክበጽሕ ዝዓበየ ታራ ከም ዝነበሮ ይኣምን። ሮናልዶ ብናይ ጥዕና መግቢ ስርዓቱን ዓለም ዝፈለጠቶ ኮይኑ፣ ባህላዊ ባሕሪ ዓሳ ኣዝዩ ይፈቱ። እዚ ባህላዊ መግቢ ፖርቱጋል እዚ ሮናልዶ ንጥዕንኡ ከም ዝበቅዕ ገይሩ እዩ ዝሪኦ። ንነፍሲ ወከፍ ናይ መግቢ መደባቱ ሰፊሕን መጽናዕትን ዝተሰርሐ ኮይኑ፣ ንረብሕኡ ኣካላቱ እዩ። ከምቲ ዝበለጸ ተጻዋታይ መጠን ናይ መግቢ ስርዓቱ ንነዊሕ ዓመታት ብሉጽ ኮይኑ ንኽቕጽል ዝሕግዞ እዩ። ሮናልዶ ንስርሑ ኩሉ ጻዕሪ ኣብ መወዳእታ ኣብ ሜዳ ዝረኽቦ ውጽኢት ጥራይ እዩ ዝምርኮስ። ሮናልዶ ኣብቲ ዝነበረሉ ክለባት ምስ መጻምድቱ ተጻዊቱ ብፍቕሪ ይነብር ከም ዝነበረን ይዝክር። ምስቲ ማንቸስተር ዩናይትድ ኬን፣ ምስ ሪያል ማድሪድ ድማ ምስ ብዙሓት ዓበይቲ ተጻወትቲ ተራኺቡ እዩ። ሮናልዶ ንመንእሰያት ተጻወትቲ ከም መምህር ኮይኑ ከም ዝምህርን ከም ዝሰርሕን ይፈልጥ። ምስቶም ናይ ጋንታ መጻምድቲ ወትሩ ከም ዝዋሳእን ከም ዝተሓጋገዝን ኣብ ሜዳ የርእየና። እቲ ናይ ጋንታ መንፈሱ ንዝረኸብዎ ኩሎም ዓወታት ቀንዲ መሳርሒ ከም ዝነበሩ ይኣምን። ሮናልዶ ንኩዕሶ እግሪ ከም ስራሕ ጥራይ ዘይኮነ፣ ከም ናይ ህይወት ስልጠና እዩ ዝሪኣ። ኣብ ነፍሲ ወከፍ መዓልቲ ልዕሊ ሰዓታት ብምግባር ንብቕዓቱ ከማዕብል ይጽዕር። እቲ ናይ ስልጠና መደባቱ ብደረጃ ስነ ፍልጠትን ዝተሰርሐ ኮይኑ፣ ንቕድሚት ኣካላቱ ይውድብ። ንሮናልዶ ካብቲ ዝነበሮ ደረጃ ንላዕሊ ንምዕባይ ንነዊሕ ዓመታት ከም ዝጻወት የኽእሎ። ሮናልዶ ንዘለዎ ናይ ስራሕ ፍቕሪ ኩሉ ግዜ ከም መምህር ኣብነት ኮይኑ እዩ ዝርከብ። ሮናልዶ ኣብ መላእ ዓለም ዝገበሮ ጉዕዞታት ብዙሓት ሃገራት ከም ዝፈቱ ይገልጽ። ብፍላይ ዱባይ ምስቲ ዘለዋ ናይ ስራሕን ዕረፍትን መደባቱ ከም ዝሰማማዕ ይዛረብ። ሮናልዶ ኣብ ዝኸደሉ ሃገራት ንባህልን ህዝብን እታ ሃገር ከም ዘኽብር ይገልጽ። ጉዕዞታት ሮናልዶ ንህይወቱ ዘርኢ ዘድንቕ ኮይኑ፣ ኣብ ነፍሲ ወከፍ ሃገር ብዙሕ ይመሃር። ሮናልዶ ንርኽበታቶም ኩሎም ደገፍቲ ኣብ ዝኾነ ሃገር ዘለዉ ብሓባር ከም ዝሪኦም ይገልጽ። ኣብ ስፖርቲንግ ሊዝበን ሮናልዶ ናይ ፈለማ መድረኽ ናይ ዓወት መዓልቱ ኣሕለፈ። ኣብ ማንቸስተር ዩናይትድ ናይ መጀመርታ ዓቢ ዓወት ንምርካብ ኣብ ዓለም ተፈሊጡ። ኣብ ሪያል ማድሪድ ብዙሓት ክብሪ ወሰናትን ናይ ገለ ሰብን ጋንታን ሰቢሩ ታሪኽ ፈጢሩ። ኣብ ዩቬንቱስ ኣብ ካልእ ዘይተረኣየ ተመክሮ ንምርካብ ንባህላዊ ስፖርት ኢጣልያ ተማሂሩ። ሮናልዶ ኣብ ነፍሲ ወከፍ ክለብ ንዝረኸቦም ኩሎም ዓወታት ከም ቀንዲ መምርሒ ገይሩ ይወስዶም። ኣብ ማሕበራዊ መራኸቢታት ዘለዎ ተጽዕኖ። ሮናልዶ ኣብ ኢንስታግራም ንብዙሓት ሰባት ዘድንቕ ናይ መዓልታዊ ህይወቱ ይገልጽ። ንደገፍቱ ዘሕልፎም መልእኽቲ መብዛሕትኡ ግዜ ናይ ትግሃታትን ተስፋን ዝዛረቡ እዮም። ንደቂ ሰባት ዘለዎ ፍቕሪ። ሮናልዶ ኣብ ብዙሓት ናይ ሓገዝ ስርሒታት ንዝተፈላለየ ሃገራት ከም ዝሕግዝ የዘክር። ንደቂ ሰባት ብፍላይ ድማ ንህጻናት ንኽመሃሩን ንኽዓብዩን ዓቢ ደገፍ ይገብር። ሮናልዶ ኣብ መዓልታዊ ህይወቱ ንኹሉ እቲ ዘርእዮ ሰባት ብኣኽብሮት እዩ ዝርእዮም። ሮናልዶ ዝረኸቦም ኩሎም ሽልማታት ንባዕሉ ጥራይ ዘይኮነ ንምሉእ ጋንትኡ ከም ዝገብር ይገልጽ። ሮናልዶ ንዝሰርሖ ኩሉ ታሪኽ ብዘይካ ጸወትኡ ምስ ስድራ ቤቱ ምስ ደገፍቱን ዝገብሮ ርክብ ንጹር እዩ። ሮናልዶ ብተደጋጋሚ ዝጠቕሶ ነገር እንተሎ ንዓወት ቀንዲ መሳርሒኻ ስሩዕ መደብ ምህላው እዩ ይብል። ሓደ ሓደ ግዜ ናብ ስፖርቲ ማእከል ክትከደሉ ዘይትኽእል እዋናት ይህሉ። እንተኾነ ግና ምስ ነፍስኻ ዝገበርካዮ መብጽዓ ንምኽባር ክትከይድ ይግባእ። ተወፋይነትን ጻዕርን። ክእለት ጥራይ ኣይበቅዕን እዩ። ክእለት ዘለዎ ሰብ እንተዘይተጊሁ ዓቢ ተጻዋታይ ክኸውን ኣይክእልን እዩ። ሮናልዶ ንነብሱ 100% ንስርሑ ከም ዝህብ ይገልጽ። ዓወት ብፍላጥ ዝመጽእ ደኣ እምበር ብኣጋጣሚ ኣይኮነን። ሮናልዶ ንነብሱ ከም ናይ ነብሱ ዶክተር፣ ኣሰልጣኒ፣ ከምኡ እውን ናይ ኣመጋግባ መራሒ እዩ ዝሪኣ። ንስራሕካ ዝለዓለ ደረጃ ክትሰርሕ ተደሊኻ ንነብስኻ ክትከታተልን ክትመርሕን ይግባእ። ሚዛን ምሓዝ ኣገዳሲ እዩ። ንዓወትካ ጥራይ ኢልካ ህይወትካ ኣይተሕልፍ። ሮናልዶ ንስድራ ቤቱ፣ ንርክብ ምስ ኣዕሩኽቱ፣ ከምኡ እውን ንህይወት እዚ ኣገዳሲ ከም ዝኾነ የዘኻኽር። ህይወት ብዘይ ስድራ ቤትን ፍቕርን ባዶ እያ። ሮናልዶ ብድሌትካ ጥራይ ኣይትመላለስ፣ ብዲስፕሊን ግና ናብ ዓወት ተጓዓዝ። ናብ ሓደ ካብቶም ዝበለጹ ተጻወትቲ ኩዕሶ እግሪ ዓለምና ዝተሰጋገረ ጽኑዕ ጻዕርን ዝገበረ ታሪኽ እዩ። ካብ ስፖርቲንግ ሊዝበን ናብ ማንቸስተር ዩናይትድ፣ ድሕሪኡ ድማ ናብ ሪያል ማድሪድ ብምኻድ ኣብ ነፍሲ ወከፍ ክለብ ዓቢ ታሪኽ ሰሪሑን ብሉጽ ውልቃዊ ጋንታታትን ሽልማት ረኺቡን እዩ። ሮናልዶ ብናይ ትግሃቱን ብሉጽ ብቕዓቱን ብዙሓት ክብሪ ወሰን ናይ ገለ ሰብን ጋንታታትን ሰቢሩ ሓሙሽተ ግዜ ንበላዕዳ ናይ ዓለም ዝበለጸ ተጻዋታይ ኮይኑ እዩ። ንሱ ኣብ ዓለም ለኻዊ መድረኽ ንፖርቱጋል ዘለዎ ፍቕሪ ተዋፋይነትን ዘይነኸሰ ኮይኑ ናይ ሓሙሽተ ዓለም ዋንጫታት ተሳታፊ ብምዃኑ ንሃገሩ ዘለዎ ክብርን ፍቕርን ንኹሉ ዘድንቕ እዩ። ኣብቲ ፒርስ ሞርጋን ዝገበሮ ቃለ መጠይቕ ሮናልዶ ብዛዕባ እቲ ኣብ ማንቸስተር ዩናይትድ ዘሕለፎ ናይ መወዳእታ እዋን ብፍላይ ድማ ምስ ኣሰልጣኒ ኤሪክ ተን ሃግ ዝገበሮ ዝርርብ ብሰፊሑ ብምግላጽ የዕልል። ሮናልዶ እቲ ክለብ ኣብ ንሱ ዘሕለፎም እዋናት ኣትሒዙ ብደረጃ ቴክኖሎጂ መስረት ልምዓትን ከም ዘይማዕበለ ይገልጽ። እዚ ድማ ብሰንኪ መራሕቲ ክለብ ከም ዝኾነ ብቐጥታ ክገልጽ ይስማዕ። ሮናልዶ ንፒርስ ሞርጋን ከም ዘኽብሮን እቲ ቃለ መጠይቕ ክገብር እውን ከም ዝኸኣለን እዩ ዝዛረብ። ብዛዕባ እቲ ምስቲ ማንቸስተር ሲቲ ዘካየዶ ዝነበረ ናይ መወዳእታ ወረን ምስ ኣሌክሰን ፈርጉሰን ዝገበሮ ርክብን ብኣዝዩ ስምዒታዊ ዝነበሮ መንገዲ ይግለጽ። ንደገፍቲ ማንቸስተር ዩናይትድን ዘለዎ ፍቕሪ ከምኡ እውን ንወዱ ዝሰኣነሉ እዋን ዘሕለፎ መሪር ስምዒት ብዝርዝር ክዛረብ ይስማዕ። ሮናልዶ ንወዱ ኣንጀልን ምስ ሰኣነ ዘሕለፎ መሪር ሓዘንን ምስ ጓሉ ቤላ ዝገበሮ ሓጎስን ተወሃሂዱ ይግለጽ። እዚ ፍጻሜ እዚ ኣብ ህይወቱ ካብ ዘጋጠመ ዝኸፍአ መዓልታት ምዃኑ ድማ ኣይሓብአን። ይኹን እምበር ስድራ ቤቱ ንሓድሕዶም ከም ዝተሓጋገዙን ኣብ መዓልቲ ህይወቱ ከም ዘኽብርዎን ይዛረብ። ሮናልዶ ንስድራ ቤቱ ከም ቀንዲ መዕረፊቱ ይሪኣ። ካብ ኩሉ ጸቕጥታት ናይ ኩዕሶ እግሪ ድማ ኣብኡ ከም ዝዓረፈ ይግለጽ። ሮናልዶን ጆርጂናን ኣብ ሓበራዊ ህይወቶም ንነፍሲ ወከፍ ውሉዶም ከም ዘፍቅርዎምን ይገልጹ። ጆርጂና ንሮናልዶ ኣብ ዝኸበደ ህይወቱ ከም ዝደገፈቶ፣ ውሉዳቶም ድማ ዘይነጻጸሉ ከም ዝኾኑ ይሕብር። ሮናልዶ ብዛዕባ እቲ ምስ ሜሲ ዝነበሮ ርክብ ኣብ ሪያል ማድሪድ ምስ ዝነበሮ ምትሕብባር ይዛረብ። ሜሲ ከም ብሉጽ ተጻዋታይ ከም ዝረኣዮ፣ ምስ ዝነበሮ ውድድር ድማ ሓጋዚ ምንባሩ ይኣምን። እቲ ውድድር ንዕኡን ንሜሲን ካብቲ ዝነበሮም ብቕዓት ንላዕሊ ንኽዓብዩ ከም ዝሓገዞም ይግለጽ። ሮናልዶ ንሜሲ ከም ዘኽብሮን ኣብ ዝተፈላለየ ውድድራት ከም ዝተራኸቡን ይገልጽ። ሮናልዶ ንግዳዊ ክእለቱን ናይ መግቢ ስርዓቱን ንደገፍቱ ኣብ ናይ ማሕበራዊ መራኸቢታት ዘለዎ ተጽዕኖ ይገልጽ። ሮናልዶ ክሳብ ወዲ 40 ዓመት ክጻወት ከም ዝደሊ፣ ድሕሪኡ ድማ ናብ ካልእ ናይ ህይወቱ መንገዲ ከም ዝሰጋገርን ይዛረብ። ኣብ ማንቸስተር ዩናይትድ ዘጋጠሞ መዓልታዊ ጸገማት ሮናልዶ ኣብ ክለብ ምስ ተመለሰ ከም ዝተቐያየረ ክሓስብ ከም ዝጀመረን ይዛረብ። እንተኾነ ግና እቲ ቴክኖሎጂ መስረት ልምዓት ከምቲ ዝሓሰቦ ከም ዘይተቐየረ ይግለጽ። እቲ ክለብ ኣብ ንሱ ዘሕለፎ እዋናት ኣትሒዙ ብደረጃ ኣካይዳ ከም ዘይማዕበለን ይርዳእ። እዚ ጸገም እዚ ድማ ብሰንኪ ኣብ ክለብ ዝሰርሑ ሰባት ከም ዝኾነ ይሕብር። ሮናልዶ ነዚ ኩነታት እዚ ከም ዘይተረድኦን ከም ዝተገረመን ብዝርዝር ይዕልል። ንንስር ኣሪክሰንን ፍራክሰንን ዘለዎ ኣኽብሮት። ሮናልዶ ንንስር ኣሪክሰንን ፍራክሰን ከም ኣቦኡ መምህርን ገይሩ ከም ዝሪኦምን ይገልጽ። ፍራክሰን ኣብ ህይወቱ ዘለዎ ተጽዕኖ ኣዝዩ ዓቢ ምዃኑን ዘይርሳዕ ምዃኑን ይዛረብ። ምስ ፍራክሰን ዝገበሮ ርክብ ካብ ናይ ስራሕ ርክብ ዝሓለፈ ናይ ወለዶ መምህር እዩ። ሮናልዶ ንኹሉ እቲ ዝገበረሉ ሰናይ ግብርን ወትሩ ከም ዝዝክሮን ከም ዘኽብሮን ይገልጽ። እዚ ርክብ እዚ ንሮናልዶ ኣብ መላእ ሞይኡ ዝሓገዞ መራሒ እዩ። ኣብ ማንቸስተር ዩናይትድ ዘጋጠሞ ስፖርታዊ ውድቀት። ሮናልዶ ብዛዕባ እቲ ኣብ ግዜ ስልጠና ዝገበሮ ምንቅስቓስ ክሳብ ክንደይ ንደቂቕ ከም ዝጽዕር ይዛረብ። ድሕሪኡ ድማ ናብ ማንቸስተር ዩናይትድ ምስ መጸ ዝረኸቦ ስኬት፣ ከምኡ እውን ናብ ሪያል ማድሪድ ዝሰርሖ ታሪኽ፣ ነፍሲ ወከፍ ክለብ ኣብ ህይወቱ ዘለዎ ኣገዳስነት፣ ከምኡ እውን ምስቶም ክለባት ዝነበሮ ናይ ስራሕ ተመክሮ። ሮናልዶ ብዛዕባ እቲ ንሱ ዝፈልጦ ናይ ኩዕሶ እግሪ ዓለም ካብ ናይ ቀደም ክሳብ ናይ ሕጂ ዝህቦ ለበዋ። ሮናልዶ ንዓለም ዘለዎ ተስፋ፣ ከምኡ እውን ንወለዶታት ተጻወትቲ ክህልዎም ዘለዎ ስነ ምግባርን ይገልጽ። ሜሲ ከም ገለ ሰብን ተጻዋታይን። ሮናልዶ ንሜሲ ከም ብሉጽ ተጻዋታይን ከም ዝርእዮ፣ ምስኡ ዝነበሮ ውድድር ድማ ሓጋዚ ምንባሩ ይኣምን። እቲ ውድድር ንዓይን ንሜሲን ካብቲ ዝነበርዎ ብቕዓት ንላዕሊ ንኽዓብዩ ከም ዝሓገዞም ይገልጽ። ሮናልዶ ንሜሲ ከም ዘኽብሮ፣ ኣብቲ ዝተፈላለየ ውድድራቱ ከም ዝተራኸቡን ይገልጽ። ሮናልዶ ሜሲን ኣብ ታሪኽ ኩዕሶ እግሪ ዓለም ክልተ ዓበይቲ ኣስማት እዮም። እዚ ድማ ንኹሉ ደጋፊ ኩዕሶ እግሪ ዘሐጉስ እዩ። ሮናልዶ ንሜሲ ከምቲ ናይ 16 ዓመት ርክቦም ዓቢ ኣኽብሮት ከም ዘለዎ ይገልጽ። ንደገፍቱ ንነዊሕ ዓመታት ዘርኣዮም ተወፋይነት፣ ፍቕርን ኣዝዩ ከም ዘሐጉሶ ይገልጽ። ሮናልዶ ንማንቸስተር ዩናይትድ ንኹሎም ኣባላት ከም ዘይርስዕን ኣብ ልቡ ግና ንሓዋሩ ከም ዘለውን ይዛረብ። ኣብ ቃለ መጠይቕ ብሓፈሻ ክርስቲያኖ ሮናልዶ ኣብ ኩሉ ሸነኻት ህይወቱ ዘርኢ ሰፊሕ ስእሊ እዩ። ክልቲኦም ዘሕለፍዎ ጽቡቕን ሕማቕን እዋናት ንዕኡ ዝያዳ ሓያል ከም ዝገብርዎ ይገልጽ። ሮናልዶ ንኹሎም ደገፍቱ ነቲ ዘርእይዎ ፍቕርን ደገፍን ንሓዋሩ ኣብ ልቢ ከም ዘሎ የረጋግጽ። ብዛዕባ መጻኢኡን ስራሕን ንግድን። ሮናልዶ ብዛዕባ እቲ ዝውንኖ ንግዳዊ ትካላት ኣብ ዓለምለኻዊ ዕዳጋ ዘለዎ ተጽዕኖ ይዛረብ። ብዛዕባ ስልጠናታቱን ናይ መግቢ ስርዓትን ሮናልዶ ክሳብ ሕጂ ብሉጽ ኮይኑ ንኽቕጽል ዝሕግዞ ምዃኑ ይገልጽ። ሮናልዶ ንደገፍቱ ኣብ ናይ ማሕበራዊ መራኸቢታት ዘለዎም ተጽዕኖ ንብዙሓት ከም ዝድርኽ ይዛረብ። ክልቲኡ ዘሕለፎ ተመክሮታት ኣብ ህይወቱ ብሉጽ ሰብ ንኽኸውን ዝሕግዞ ምዃኑ ይግምግም። ሮናልዶ ንኹሉ ዝገበሮ ጻዕሪ ኣብ መወዳእታ ውጽኢት ክረኽበሉ ከም ዝኾነ ይኣምን። ናይ መወዳእታ ዓለም ዋንጫን ተስፋን። ሮናልዶ ንፖርቱጋል ናይ መወዳእታ ዓለም ዋንጫ ክትዕወት ከም ትደሊ ይዛረብ። ብዛዕባ እቲ ምስ ጃርዲና ዘሕለፎ ናይ ስድራ ቤት ህይወት፣ ንውሉዳቱ ከም መምህርን ኣቦን ኮይኑ ከም ዝምህር ይገልጽ። ሮናልዶ ኣብ ኩሉ ቃለ መጠይቕ ዝገበሮ ጻዕርን ዝሰርሖ ታሪኽን ንዝረኸቦ ስኬትን ብትሕትና ይገልጽ። ናይ መጻኢን ራእይን። ሮናልዶ ንውሉዳት መንእሰያት ተጻወትቲ ከም መምህርን መራሕን ኮይኑ ኣብ ኩሉ መድረኻት ክዓብዩ ይምዕድ። ፖርቱጋል ኣብ መጻኢ ዓለምለኻዊ መድረኻት ብሉጽ ደረጃ ከም ተምጽእ ድማ ዓቢ ተስፋ ኣለዎ። ሮናልዶ ንግዳዊ ትካላቱን ናይ መግቢ ስርዓቱን ንደገፍቱን ኣብ ናይ ማሕበራዊ መራኸቢታት ዘለዎ ተጽዕኖ ይገልጽ። ሮናልዶ ኣብ ናይ ህይወቱ ዝሰርሖ ኩሉ ታሪኽ፣ ብዓቢኡ ድማ ብናይ ጻዕሩ ብሉጽ ብቕዓትን ዝተዓወተ እዩ። ሮናልዶ ኣብዚ እዋንዚ ብዛዕባ መጻኢ ንወለዶታት ተጻወትቲ ዘለዎ መርገጺ ብዝርዝር ይገልጽ። እዚ ቪድዮ እንተፈቲኹሞ ላይክ፣ ከምኡ ድማ ሳብስክራይብ ብምግባር ቤተሰብ ኩኑ። ሓሳብኩም ኣብ ኮመንቲ ግደፉለይ። ብኻልእ መሃሪ ቪድዮ ክሳብ ንራኸብ ሰሰናዩ።